ነገር ንስኻ ኣብ ልብና ክትሓትም ንጽሊ ኣሎና። ስለ ኩሉ ሰናይካ ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም። ኮፍ በሉ። ክብሪ ንኣምላኽ ይኹን። ኣብ ካልኣይ ቆሮንጦስ ምዕራፍ 5 ክንከይድ ኢና እሞ ብዛዕባ ኣገልግሎት ዕርቂ ዝብል ሓሳብ ክንርኢ ኢና። ኣሜን። ሃሌሉያ። ኣሎ ዶ ሰብ ኣብዚ ጉባኤ? ኣገልግሎት ዕርቂ ዝብል ክንርኢ ኢና። እግዚኣብሔር ይመስገን። ካብ ኣምላኽ ዕርቂ ዝረኸብና ሰባት ኢና። ኣሜን። ኣሜን ዶ ክሰምዕ? ዕርቂ ዝብል ቃል ኣዝዩ ሃብታም ቃል እዩ። ኣምላኽ ይመስገን። ደስ ዝብል ቃል ከኣ እዩ። ስለዚ እግዚኣብሔር ይመስገን። እግዚኣብሔር ዝተዓርቀና ጥራይ ዘይኮነ ኣገልግሎት ዕርቂ ዝሃበና፣ ቃል ዕርቂ ከኣ ዝተቐበልና ሰባት ኢና። እሱ እዩ ከኣ እቲ ጽባቐ ናይ እግዚኣብሔር ንዓለም እንገልጸሉ፣ ኣብ ንሓድሕድና እውን ናይ እግዚኣብሔር ጽባቐ እነስተማቕረሉ እዚ ዕርቂ እዚ እዩ። ክብሪ ንኣምላኽ ይኹን። ኣብቲ ካልኣይ ቆሮንቶስ ምዕራፍ 5 ካብ 17 ስጋብ እቲ 21 ስጋብ መወዳእታ ዘሎ። ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እነሆ ኩሉ ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ እተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን። ኣባና ኸኣ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። ክብሪ ንኣምላኽ ይኹን። ኣብዚ ቦታ እዚ እቲ ዕርቂ ዝብል ሓሳብ ሱር ቃሉ ዝሓዘ ክንደይ ግዜ ተደጋጊሙ ንረኽቦ? ኣስታት ሓሙሽተ ግዜ ተደጋጊሙ ርኢናዮ ኣሎና። ኣምላኽ ይመስገን። ኣምላኽ ዓለም ምስ ርእሱ ክዓርቃ ከሎ ኣምላኽ ፓስት ተንስ እዩ፣ ሕሉፍ እዩ። ኣምላኽ ንዓለም ምስ ርእሱ እንታይ ገይርዋ እዩ ዝብለና ዘሎ እዚ ቃል? ዓሪቕዋ እዩ። ኣሜን። ስለዚ እግዚኣብሔር ይመስገን። ዳትስ ዋይ እዩ ንሕና ናይ ዕርቂ መልእኽቲ ዘሎና፣ ናይ ዕርቂ ኣገልግሎት ዘለና፣ ናይ ዕርቂ ቃል ዘሎና። ስለዚ ዓሪቕዋ እዩ ይብለና ኣሎ። እንደገና እውን ኣገልግሎት ዕርቂ ዝሃበና ኢሉ ኣሎ። ቃል ዕርቂ ኣንበረ ኣባና ኢሉ ኣሎ። ኣምላኽ ይመስገን። እንደገና ከዓ ምስ ኣምላኽ ተዓርቁ እናበልና ልኡኻት ክርስቶስ ኮይንና፣ ኣምባሳደራት ክርስቶስ ኮይንና ኣብዚ ምድሪ እዚ ክንነብር እቲ ቃል ይነግረና ኣሎ። ክብሪ ንኣምላኽ ይኹን። ከምኡ እውን ኣብ ሮሜ ምዕራፍ 5 ተመሳሳሊ ሓሳብ ስለ ዝኾነ ነዚ እውን ከንብቦ እየ። ሮሜ ምዕራፍ 5 1ን 2ን ከምኡ ኸዓ ካብ 9 ስጋብ 11 ከንብቦ እየ። ድሕሪኡ ናብቲ ሓሳበይ ክኸይድ እየ። እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ኣሜን። እምበኣርሲ ብእምነት ካብ ጸደቕና ኣሎና እዩ ዝብል ዘሎ፣ ዕርቂ ይሃልወና ይብል ኣሎ። ኣብዚ ናይ ትግርኛና ሰላም ይሃልወና ኢሎም ተርጒሞምልና ኣለዉ። ግናኸ እቲ በኹሪ ጽሑፍ ግን ብሕሉፍ እዩ ዘሎ። ምኽንያቱ ብእምነት ዝጸደቐ ሰብ ምስ ኣምላኽ እንታይ ኣለዎ? ሰላም ኣለዎ፣ ዕርቂ ኣለዎ። ክብሪ ንኣምላኽ ይኹን። ብኡ ኸዓ ናብ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣሎና። 9 ከይዱ ሽዑ፣ እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን? ጸላእቲ ኮለና ምስ ኣምላኽ ብሞት ወዱ ተዓረቕና። ካብ ተዓረቕና ደኣ ብህይወቱ ኣዚና ዘይንድሕን። ግናኸ ብጎይታና የሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኹ ንምካሕ ኣሎና እምበር እዚ ጥራይ ኣይኮነን ይብል። ኣብዚ ኸዓ ገለ ኣርባዕተ ግዜ ዝኸውን ናይ ዕርቂ ዝብል ሓሳብ እንታይ ገይርዎ ኣሎ ማለት እዩ? ጠቒስዎ ኣሎ። ክብሪ ንኣምላኽ ይኹን። ስለዚ ዕርቂ ክንብል ከለና እንታይ ማለት እዩ ዕርቂ? ደስ ዝብል ቃል እዩ። ክብሪ ንኣምላኽ ይኹን። ዕርቂ ማለት እተሓደሰ ዝምድና፣ ሓንሳብ ምስ እግዚኣብሔር ጥቡቕ ዝኾነ ርክብ ነይርዎ እዩ ሰብ። ምስ እግዚኣብሔር ኣብ ገነት ኤደን ከንብሮ ከሎ እግዚኣብሔር ኡፍ ምስ በለሉ እስትንፋስ ህይወት ዝተቐበለ ህያው ነፍሲ ዝኾነ ናይ እግዚኣብሔር መንፈስ ዘለዎ ናይ እግዚኣብሔር ባህሪ ኣብ ውሽጡ ዘለዎ ሰብ ምስ እግዚኣብሔር ሪሌት ክገብር፣ ምስ እግዚኣብሔር ዝምድና ክገብር፣ ምስ እግዚኣብሔር ክመላለስ ምንም ጸገም ኣይነበሮን ማለት እዩ። መጀመርያ እቲ ቦኽሪ ነገር እዩ እዚ። ድሒሩ ግን ጸገም ተፈጢሩ። እሱ ኸ እንታይ እዩ? ሰብ ኣምላኽ ምስኡ ዝካወነሉ ነገር ሂብዎ ማለት እዩ። ካብ ገነት ኦም ከም ዘሎ ከም ድሌትካ ክትበልዕ ትኽእል ኢኻ። ኣብ ማእኸል ገነት ኦም ዘላ ኤደን ዘላ ጽቡቕን ክፍን እተፍልጥ ኦም ግን ካብኣ ምስ ትበልዕ መዓልቲ ሞት ክትመውት ኢኻ ተባሂሉ። ስለዚ ነዛ ሕጊ እዚኣ ስለ ጠሓሰ እንታይ ክኸውን ከሎ ንሪኦ ሰብ ማለት እዩ፣ ምስ ኣምላኽ ዝነበሮ ዝምድና፣ ምስ ኣምላኽ ዝነበሮ ሪሌሽንሽፕ፣ ሕብረት፣ ምስ ኣምላኽ ዝነበሮ ፍቕሪ እንታይ ክኸውን ከሎ ክብተኽ እንከሎ ንሪኦ ማለት እዩ። ስለዚ ካብዚ ዝጅምር ማለት እዩ። ስለዚ ዕርቂ ክንብል ከለና እቲ ዕርቂ ሰላም ክንብል ከለና እንታይ ማለት እዩ? ነዚ ጽልኢ እዚ ነዚ ባእሲ እዚ እንታይ ዝገበረ እዩ? ዝፈወሰ ዘጥዓየ ማለት። ስለዚ ዕርቂ ክንብል ከለና ዝተሓደሰ ዝምድና፣ እንደገና ከዓ ተፈወሰ በደልን ምትሕልላፍን፣ ኣብ ቅድሚ እግዚኣብሔር ዝነበረ ዓመፅ፣ ኣብ ቅድሚ እግዚኣብሔር ዝነበረ በደልን ምትሕልላፍን እግዚኣብሔር እንታይ ገይርዎ እዩ ማለት እዩ? ዓሪቕዎ እዩ ይብለና ኣሎ። ኣስዋይ ሕጂ እዚ መልእኽቲ ዝንገረና ኣሎ። እንደገና ከዓ ምጽጋን እተበትከ ርክብን ዝምድናን ዝነበረ ዝተበትከ ዝምድና ዝተበትከ ርክብ ከዓ እንታይ ንኸውን? እንደገና ክሕደስ እንከሎ ኮታ ዕርቂ ይበሃል ማለት እዩ። ስለዚ ዕርቂ እንታይ ዝገብር ማለት እዩ? ኣብ መንጎ ዘሎ ቴንሽን የወግድ፣ ኣብ መንጎ ዘሎ ባእሲ፣ ኣብ መንጎ ዘሎ እንታይ ይገብር? የወግድ። እሞ ኸዓ እንታይ የምጽእ ማለት እዩ? ኣምላኽ ይመስገን፣ ሰላም ዕርቅን ስኒትን እዩ ዝፈጥር ማለት እዩ። ስለዚ እቲ ዕርቂ ዝብል ሓሳብ ብሓደ መዳዩ ምውጋድ እቲ ኣሉታዊ ዝኾነ ሳዕቤናት ናይቲ ዝተበትከ ርክብ ክኸውን ከሎ፣ በቲ ካልኣይ መዳዩ ድማ ሰላም ምህላው፣ ዕረፍቲ ምህላው፣ ምልኣት ምህላው፣ ብቕሳነት ወይ ከላይ ትራንኩሊቲ ክትገብር ከለኻ፣ ክትነብር ከለኻ፣ ክትድቅስ ከለኻስ ምንም ትሓስቦን ዘጨንቐካን ተረፍ ተሰላስሎ ነገር ዘይብልካ ደስ ኢሉ ክትድቅስ ከለኻ፣ እዚ ዕርቂ ዘለዎ ናብራ ምንባር ማለት እዩ። ሶ ንምንታይ እዩ እቲ ዕርቂ ኣድልዩ? ኦረዲ እቲ ጠንቂ ትንክፍ ኣቢልናዮ ኣለና። ምክንያቱ ሰብ እንታይ ስለ ዝኾነ? ሓጢኣተኛ ስለ ዝኾነ፣ እግዚኣብሔር ስለ ዘይተኣዘዘ፣ ካብ እግዚኣብሔር እንታይ ስለ ዝገበረ? ስለ ዝዓለወ ማለት እዩ። እቲ ዕርቂ ክግበር ከሎ እቲ ዝገርመኩም ሲ ሓደሽቲ ፍጥረት ገይሩ እዩ እቲ ዕርቂ ገይርዎ ማለት እዩ። ነገራት ኣማሓይሹ፣ ነገራት ገለገለ ባተንስ ጠዋዊቑ ገለገለ ጥራይ ኣይኮነን። መጽሓፍ ቅዱስ ክነግረና ከሎ ሓደ እኳ ብክርስቶስ የሱስ እንድሕር ኣሎ ኮይኑ ሲ ንሱ ሓድሽ ፍጥረት እዩ። እቲ ብሉይ ኩሉ ሓሊፉ እንሆ ኩሉ ኸዓ እንታይ ኮይኑ ኣሎ ይብለና? ሓድሽ ኮይኑ ይብለና። ስለዚ ኣገዳስነት እቲ ዕርቂ ጥራይ ዘይኮነስ እቲ ዕርቂ ማዕረ ክንደይ ኣጸቢቑ ኣገዳስን ኣድላይን ነገር ከም ዝነበረ እቲ ቃል ባዕሉ ይነግረና ኣሎ። ምክንያቱ ብምሕዳስ ብምስትኽኻል ነገራት ኣብኡ ከሎ ሞዲፋይ ብምግባር ወይ ከላይ ገለ እንታይ ዝበሃል ብምስናዕ ሰኒዕካ ዝሕለፍ ነገር ኣይነበረን ማለት እዩ። እንታይ ክትገብሮ ክትክእል ነይሩ? እግዚኣብሔር እንታይ ክገብሮ ነይርዎ? ነዚ ሕብረት እዚ፣ ነዚ ዕርቂ እዚ፣ ነዚ ሰላም እዚ እንታይ ክገብሮ ነይርዎ? እንደገና መታን ክሕደስ ሓድሽ ፍጥረት ክገብረና ነይርዎ። ኣሜን። ስለዚ ሰብ ክሳዕ ክንደይ ዝበለየን ዝተበላሸወን ሰብ ከም ዝነበረ፣ ማዕረ ክንደይ ተበላሸናን ማዕረ ክንደይ ዝበለናን ማዕረ ክንደይ ኣብ ቅድሚ እግዚኣብሔር እቲ ኣካይዳና ኩሉ ንገብሮ ዘበለ ኩሉ ንእግዚኣብሔር ዘጉህን ነገር ከም ዝነበረ እቲ ምሕዳስ ዝብል ቃል፣ ሓድሽ ፍጥረት ዝብል ቃል ይገልጾ እዩ ማለት እዩ። መጽሓፍ ቅዱስ ክነግረና ከሎ ፍጥረቱ ኢና ይብለና። ግናኸ ነቲ ቀደም ኣምላኽ ኣብ ህይወትና ክገብሮ ዝደለየ ሰናይ ግብሪ ፊት ዘይንገብር ስለ ዝኾንና እንደገና እንታይ ጌርና? ብክርስቶስ ኢየሱስ ዓሪቑ ንርእሱ እንደገና ሓደሽቲ ፍጥረት ገይሩ ከም ዝፈጠረና ይነግረና ማለት እዩ። ስለዚ ብሓፈሽኡ ኣዚና ኣኽፊእና ዝነበርና ሰባት ኢና። መጽሓፍ ቅዱስ ክነግረና ከሎ ዓመፃ እነተንፍስ፣ ንሓጢኣት ከም ናይ እንጭልጦ፣ ነውርና እነዕፍር፣ ከም ክብረትና ወሲድናስ ክብረቶም ኣብ ነውሮም ኢሉ ነቲ ሓጢኣቶም እንታይ ዝገብሮ ዘዕፍርዎ እንዳበለ ኣብ ይሁዳ ይነግረና ማለት። ስለዚ ክሳብ ክንዲ ሰባት እንታይ ኮይኑ ነይሩ? ተበላሽዮም ነይሮም። ተበላሽና ነርና፣ ተበላሸየ ነይረ ኩላትና ማለት እዩ። ስለዝኾነ ከዓ እንታይ ዝድልየና ማለት እዩ? እቲ ምዕራቕ ወይ ከላይ እቲ ዋጋ ምኽፋል ዘድልየና። እሱ ጥራይ ዘይኮነ፣ ካብ ኣምላኽ ዝረሓቕና፣ ምስ ኣምላኽ ጽልኢ ዝኾንና፣ ናይ እግዚኣብሔር ቁጥዓ ኣብ ልዕላ ዘንጀርብብ፣ ብዛዕባ ኣምላኽ ክንሓስብ ከለና ኣብ ልብና ተቓጻዊ ዝኾነ ሓሳብ ዝነበረና፣ ቃል እግዚኣብሔር ክንገረና ከሎሲ ክንዲ መንገዲ ህይወት ኢልና ንሓስብ፣ ናይ ኣምላኽ ኩነኔ ዘዘኻኽረና ኮይኑ ስለ ዝስምዓና ክንሰምዕ ዘይንደሊ ዝነበርና ሰባት፣ ካብ እግዚኣብሔር እንሽፍት እንሃድም ሰባት ኢና ነርና። ኣዳም እንድሕር ደኣ ርኢናዮ፣ ናይ እግዚኣብሔር ድምፂ ኣብ ገነት ኤደን ምስ መፀ፣ "ድምፅኻ ሰማዕኩ፣ ስለዚ ኸዓ ፈራህኩ እሞ እንታይ ኮንኩ? ተሓባእኩ" ክብል ከሎ ንሪኦ ማለት እዩ። ስለዚ ሰብ ካብ እግዚኣብሔር ምሕባእ ኮይኑ ጉዳዩ ኣዝዩ ስለ ዘኽፍአ፣ ኣዝዩ ስለ ዝተበላሸወ፣ ነቲ ዘፍቅሮ ኣምላኽ፣ ነቲ ምሕረት ዝኾነ ፍቕሪ ዝኾነ ኣምላኽሲ ምስኡ እንታይ ክገብር ኣይከኣለን ማለት እዩ፣ ሪል ክገብር ኣይከኣለን። ምኽንያቱ እቲ ናይ እግዚኣብሔር ፍቕሪ፣ እቲ ናይ እግዚኣብሔር ጽድቅን እንታይ ክገብር ነይርዎ? ክዕረቕ ስለ ዝነበሮ። ዝኽልቲኡ ከይተዓረቐ ሰብ ምስ ኣምላኽ እንታይ ክገብር ስለ ዘይክእል፣ ኣብ ቅድሚ ኣምላኽ ክቐርብ ስለ ዘይክእል ማለት እዩ። ስለዚ ከምዚ ኢና ነርና። ኩሉ ሰብ ጸላኢ ኣምላኽ እዩ ነይሩ። ካብ ኣምላኽ ተፈልዩ ናብ ኣምላኽ ጽልኣት ነይርዎ። ኣምላኽ እውን ብሰሪ ሓጢኣት ደቂ ሰባት ንሓጢኣት ክቐጽዖ ግዲ ስለ ዝነበረ፣ ብዝተፈላለየ መንገዲ ቁጥዑ እንታይ ይገብር ነይሩ? እግዚኣብሔር ይገልጽ ነይሩ እዩ። እቲ ዝገርም፣ እግዚኣብሔር ሲ ንኣብርሃም ምሽ "ንወድኻ ሰዋኣለይ" ኢልዎ ኣይኮነን? "ንወድኻ ሰዋኣለይ" ምስ በሎ፣ ስጋብታ ላስት ሚኒት ከይዱ ማለት እዩ። ምስ ከደ ክስውኦ ኢሉ ኢዱ ምስ ዘርግሐ ማለት እዩ። ድሕሪ ርኢናዮ ኣብቲ ጎቦ ክድይቡ ከለዉ ሲ እንታይ ኢልዎ? "ሓዊ እኒሀለ፣ ዕንጨት እኒሀለ፣ መስዋእቲ ደኣ ኣበይ ኣሎ? ካበይ ኢኽና ክነምፅኦም?" ሰሎ እግዚኣብሔር ስለ ርእሱ እንታይ ይገብር እዩ? ይሓሊ ኢሉ ክቐርብ ከሎ ንሪኦ ማለት እዩ። ኣምላኽ ይመስገን። መወዳእታ ኣብታ ላስት ሞመንት፣ ኣብታ ላስት ሚኒት ግን እንታይ ክገብር ከሎ፣ "ብሓቂ ከም ተፍቅረኒ ሕጂ ፈለጥኩ" ኢሉ። ኣምላኽ ይመስገን። ኣሜን። ስለዚ ናይ ይስሐቅ መስዋእቲ ሲ ናይ ኣብርሃም ምእዛዝ፣ ናይ ኣብርሃም ንኣምላኽ ዘለዎ ፍቕሪ፣ ንኣምላኽ ዘለዎ ተወፋይነት ንምርኣይ ደኣ እምበር፣ ይስሐቅ ተሰዊኡ ዘምፅኦ ነገር ምንም ነገር ኣይመሃለዎን ማለት እዩ። ምናልባት እውን እቲ መስዋእቲ ተሰዊኡ ቅድሚ እግዚኣብሔር ተዝቐርብ ኣዝዩ ዝስርንቆ ሕማቕ ዝኾነ ሽታ ምኾነ ነይሩ። ምኽንያቱ ኣብርሃም ዝስውኦ ዘሎ ሓጢኣት ዘለዎ፣ በደል ዘለዎ፣ ዓመፃ ዘለዎ፣ ልክዕ ገና ምሕዳስ ወይ ከላይ ሓድሽ ፍጥረት ምዃን ዘድልዮ ደም እዩ ማለት እዩ። ኣብ ቅድሚ እግዚኣብሔር ቅቡል ኣይምኾነን። ስለዚ እግዚኣብሔር እንታይ ክገብር ከሎ ንሪኦ? ይሕለፍ ክሓድጎ ከሎ ንሪኦ። በንጻሩ ካልእ መተካእታ፣ ሓደ ራም ኣብኡ መፂኡ ማለት ሓደ ድዑል፣ ኣቕርንቱ ብሓረግ ተቢሉ ኣብኡ ጸኒሑ ንዕኡ ሰዊኡ ኸዓ ኣብ ቅድሚ እግዚኣብሔር ቀሪቡ ማለት እዩ። እግዚኣብሔር ምስ ደቂ ሰባት ክሳብቲ ናይ ብሓቂ ሓጢኣት ዘወግድ ወይ ከላይ ክፍኣት ደቂ ሰባት ዘወግድ መስዋእቲ ክሳብ ዝመጽእ ንዕኡ መተካእታ ኮይኑ፣ ንዕኡ ኣምሳያ ኮይኑ ምስ ደቂ ሰባት ንግዚኡ ናይ እግዚኣብሔር ቁጥዓ ከይግለጽ ዝሽፍኖም ነንግዚኡ ደም መስዋእቲ ከቕርቡ እግዚኣብሔር ይገብር ነይሩ ማለት እዩ። እዚ ካብ ዘፍጥረት፣ ካብቲ ሓጢኣት ዝተገበረትላ መዓልቲ ደበሎ ገይሩ ከደኖ ዝብለና ንኣዳም ማለት እዩ። ካብኡ ትሒዙ ከምኡ እንዳገበረ ክሳብቲ ናይ ብሓቂ መስዋእቲ ወዲ የሱስ ክርስቶስ ዝኸውን እንታይ ገይሩ እዩ? ከይዱ ማለት እዩ። እቲ ዝገርም ኣብርሃም ኣብ ወዱ ጨኪኑ፣ እቲ ኣብ ሰማይ ዝነበረ ኣቦ ግን እንታይ ገበረን? ኣብ ይስሐቅ ኣይጨከነን። ምኽንያቱ እቲ ኢፈክት፣ እቲ ጽልዋ፣ እቲ ዘምጽኦ ሪዛልት ይፈልጦ ስለ ዝኾነ ናይ ይስሐቅ መስዋእቲ ምንም ነገር ከም ዘምጽእ ስለ ዝፈልጥ ማለት እዩ። በንጻሩ ግን ልክዕ ወንጌላውያን 3:16 ዘዘክረና ማለት እዩ። ናይ ኣብርሃም ዝገበሮ ስጉምቲ ሓደ ወዱ በጃ ክሳብ ክንድዚ ንዓለም ኣፍቀራ ኢለና ኣሎ። ኣምላኽ ይመስገን። ስለዚ እግዚኣብሔር ግን ንወዱ ናብዚ ምድሪ እዚ ከምጽኦ ከሎ ክሳብ ምእሳር፣ ክሳብ ኣብ መስቀል ምድያብ ኣይኮነን ከይዱ ማለት እዩ። ልክዕ ሰይፊ ብልቡ ክሳብ ዝኣቱ፣ ደም ከዓ ካብ ልቡ ዘሎ ደም ክሳብ ዝዛሪ ማለት ክሳብ ክንድዚ ኣብ ወዱ ግን እንታይ ክገብር ከሎ ንርኢ? ፍጹም ዝኾነ ጭከና ክጭክን እንከሎ ንርኢ። ንዓይን ንዓኻትኩም መታን እንታይ ክገብር? ክዓርቕ ምእንቲ። The only፣ እቲ ሓደ እንኮ በይኑ ብቑዕ ዝኾነ ደም ምስ ኣምላኽ ክዓርቀና ዝኽእል ደም ንሱ ጥራይ ስለ ዝኾነ፣ ካልእ መንገዲ ከዓ ስለ ዘይነበረ እንታይ ክገብር ነይርዎ ማለት እዩ? ንወዱ ንየሱስ ክርስቶስ በጃ ክህቦ ነይርዎ። ስለዚ እቲ ምንጪ፣ እቲ መበገሲ ናይ ዕርቂ እግዚኣብሔር ባዕሉ እዩ። ኣሜን። እግዚኣብሔር ባዕሉ እዩ። ሰብ ኣይኮነን ደልይዎ፣ ሰብ ኣይኮነን ምሂዝዎ። ሰብ ናይ ዕርቂ መንገዲ ዲቫይስ ክገብር ኣይክእልን እዩ። ስለዚ ምስ ወዱ ምስ መኸረ፣ what's the cost? እንታይ እቲ ክኽፈል ዘለዎ ዋጋ እንታይ ኢሉ? ዋግኡ መጢኑ እዩ ጎይታና የሱስ ክርስቶስ መፂኡ ናብዚ ምድሪ ክመፅእ ከሎ ማለት እዩ። ምክንያቱ ናብዚ ምድሪ ክኣቱ ከሎ ስጋ ኣዳለኻለይ፣ መስዋእቲ ብልዕን መስተን ኣይደለኻን፣ እንተዝኾን ነይሩ መቕረብኩልካ ነይሩ። ግናኸ ዝስዋእ ስጋ ኣዳሊኻለይ ኢሉ። ኣምላኽ ይመስገን። ዝስዋእ ስጋ ወሲኹ እዩ መፂኡ። ኣምላኽ ክነሱ ነታ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ስጋ ወሲኹ ኣብ ማእከልና ተመላሊሱ ማለት እግዚኣብሔር ይመስገን። መወዳእቱ ከዓ እንታይ ገይርዎ? ነዚ መስዋእቲ እዚ ኣሜን ኢሉ ተቐቢሉ። ቀሊል ኣይነበረን። ኣብ መስቀል ክኸይድ ከሎ፣ ምናልባት ብዙሕ ግዜ ብዛዕባ መስቀል ክንሓስብ ከሎና፣ ኣምላኽ ስለ ዝኾነ፣ ወዲ ኣምላኽ ስለ ዝኾነ፣ ኣምላኽ ኣቕልል ዘበለሉ ኮይኑ ይስምዓና። ግን ድራማ ኣይኮነን ዝሰርሕ ነይሩ ጎይታና የሱስ ክርስቶስ። ካብ ርእሱ ከም ደም ረሃፅ እንታይ ይገብር ነበረ? ይነጥብ ነበረ ኢሉ። ኣዝዩ ጨኒቆ ዘበርትዖ መልኣኽ ከዓ ተራእዮ ይብለና። ኣምላኽ ይመስገን። ዝከኣል ተኮይኑ እዛ ፅዋዕ እዚኣ ካባይ ትሕለፍ እንዳበለ ክሳብ ክንዲ ዘቢሉ፣ ግናኸ ስለዛ ሰዓት እዚኣ መጻእኹ። ዋጋ መጢነ፣ ከፍሎ ዘለኒ ዋጋ መጢነ መፅአ፣ I will face it ኢሉ ማለት እዩ። ኣምላኽ ይመስገን። መወዳእቱ እንታይ ክገብር ከሎ ንሪኦ? ኣብ መስቀል ክመውት እንከሎ ንሪኦ። ኣሜን። ስለዚ እቲ ዕርቅሲ ካብቲ ባዕሉ ዝተዓርቀና፣ ኣገልግሎት ዕርቂ እውን ዝሃበና ኣምላኽ ደኣሉ ተበጊሱ እምበር ካብ ሰብ ኣይኮነን ተበጊሱ። ሰብ ካብቲ ሓጢኣት ዝገበረላ መዓልቲ ሒዙ እግዚኣብሔር ክሃድም፣ ታሪክ መጽሓፍ ቅዱስ ሰብ ክሃድም፣ እግዚኣብሔር ከዓ ንሰብ ክደሊ፣ እዚ ዝተነገረና መጽሓፍ እዩ። እዚ ዝተተረኸና መጽሓፍ እዩ። ብዙሕ ግዜ ንብል ኢና፣ ጎይታ ምስ ረኸብክዎ ንብል ኣይኮነን? ረኺብና ድዩ ዋላስ ረኺብናዮ ኢና? ረኺብና እዩ። ኣሜን። He has got us። ረኺብና፣ እግዚኣብሔር ይመስገን። ኣብ ዘይነምልጠላ እቲ ዝተገብረና ውዕለት ብንጹር መንገዲ፣ ምክንያቱ በቲ መለኮታዊ ሓይሉን ፍቕሩን እዩ ተጓኒፍና ማለት እዩ። ኣምላኽ ይመስገን። እቲ በጃዊ ፍቕሪ ኣምላኽ ኣብ ህይወትና ምስ ተገልጸ፣ ናይ እግዚኣብሔር ፍቕሪ ኣብ ህይወትና ምስ ረኣና ኢና ሳሚት ጌርና እምበር፣ ብኸምኡ እንግዛእ፣ ብኸምኡ እንምለኽ ሰባት ኣይነበርናን። እግዚኣብሔር ይመስገን። ኣምላኽ ንሰብ ንዓለም ምስ ርእሱ ክዓርቃ ፈትዩ። ኣሜን። ቁሩብ ክጎየ ግዜ ከይዱ ስለ ዘሎ። ስለዚ እግዚኣብሔር ይመስገን። እዚ ናይ ዕርቂ ሓሳብ ናይ ሰብ ሓሳብ ኣይኮነን፣ ናይ ሰማይ ሓሳብ እዩ። ኣሜን። ናይ እግዚኣብሔር ሓሳብ እዩ። ናይ ምድሪ ሓሳብ ኣይኮነን፣ ናይ ፖለቲከኛታት ሓሳብ ኣይኮነን፣ ናይ ጠቢባን ናይ ኣስተውዓልቲ ኢና ዝብሉ ሓሳብ ኣይኮነን። ጸጋ ዘለዎም ሰባት እሞ ገለ ደጊፎም ገለ ክሰርሑ ናይ ዝኽእሉ ሓሳብ ኣይኮነን። ናይ እግዚኣብሔር ሓሳብ እዩ። ክብሪ ንኣምላኽ ይኹን። That's why እዩ ጎይታና የሱስ ክርስቶስ ኣብቲ ናይ ከረን ስብከቱ ክዛረብ ከሎ፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ እንታይ እዮም ኢሉ? ብፁዓን እዮም ኢሉ። እግዚኣብሔር ይመስገን። ኣሜን። ሓደ ካብቲ ኣሲድ ቴስት፣ ሓደ ካብቲ ናይ መወዳእታ መፈተኒ ናይ ደቂ ሰባት ናይ ኣምላኽ ባህሪ ኣለዎም የብሎምን እንታይ ክኾኑ ከለዉ እዩ ዝብለና ዘሎ? ገበርቲ ሰላም ክኾኑ ከለዉ። ስለዚ ክርስቶስ እዩ ሰላም ናብ ምድሪ ኣምፅኡ። ኣብ መዝሙር 85 ብናይ መስቀል ኤክስፒሪየንስ ኣሕሊፍካ እንተዘይሪእኻያ ብዙሕ ትርጉም ክትህብ ዘይትኽእል ሓንቲ ቨርስ ኣላትና ማለት እዩ። 85:10 ከንብበልኩም እየ። ንምንታይ እየ? ንሓድሕዳ ትጋጮ ትመስል፣ ግና ኣምላኽ ይመስገን ብመስቀል ምስ ሓለፍካ ግን ምንም ምግጫው ዘይብላ፣ እኳ ደኣ እቲ ናይ እግዚኣብሔር ፍቕሪ ንደቂ ሰባት፣ ናይ እግዚኣብሔር ምሕረት ንደቂ ሰባት እንተርኢ ጥቕሲ እያ። 85:10 እንድሕር ደኣ ክኢልኩም ምሳይ፣ ለውሃትን ሓቅን ተራኸባ፣ ጽድቅን ሰላምን ተሰዓዓማ። እንታይ እንታይ ተራኺበን? ለውሃትን ሓቅን እንታይ ገይረን? ተራኺበን። እታ ለውሃት ኢላ ዘላ ኣብቲ ናይ እንግሊዝኛ መርሲ ዝብሎ፣ ካልኣይ መርሲ። ስለዚ ምሕረትን ሓቅን፣ ምሕረት እንታይ እዩ ዝገብር? ሓቂ እንታይ እዩ ዝደሊ? ሓቂ እንታይ እዩ ዝደሊ? ሓቂ ንኹሉ ኣካውንት፣ ንኹሉ ጸብጻብ ኣቕሪቡ እቲ ግቡእ ዝኾነ ፍርዲ፣ ጀስቲስ ክመጽእ ዝደሊ ኣይኮነን ድዩ? በዛ ሓቂ እዚኣ ማንም ሰብ ኣብዚ ቦታ እዚ ኣይምተረኽበን ነይሩ ሎሚ። ኣይኮነን? ካባይ ጀሚርካ። ምክንያቱ ወዲ ሰብ ኩሉ ኣበሰኛ እዩ፣ ኩሉ ሓጢኣተኛ እዩ። ግናኸ እግዚኣብሔር ይመስገን፣ እዛ ሓቂ እዚኣስ ምስ ምንታይ ተራኺባ ብለና ኣሎ? ምስ ለውሃት ተራኺባ። ክብሪ ንኣምላኽ ይኹን። ኣሜን። ሃሌሉያ። የሱስ ጎይታ እዩ። ኣሜን። ምስ ምሕረት ተራኺባ። ምሕረት እንታይ ዝገብር? ነገራት ይሕለፍ ይሓድግ፣ ምትሕላፍ ይሕደግ ይሓድግ፣ ሓጢኣት ይሕለፍ ይሓድግ ማለት እዩ። ኣምላኽ ይመስገን። እግዚኣብሔር ነቲ ቀደም ብድንቁርና ዝተገብረ ሓጢኣት ይሕለፍ ስለ ዝሓደጎ እዩ ናብቲ ሓቂ ሓራ ዘውፅእ ሓቂ ክንበፅሕ ክኢልና፣ ነቲ ናይ መስቀል ሓቂ ክንገብር በፂሕና ማለት እዩ፣ ክንበፅሕ ክኢልና። ስለዚ ኣምላኽ ይመስገን ኣብ መስቀል ሓጢኣት ክቕፃዕ ስለ ዝነበሮ የሱስ ክርስቶስ ብምሉኡ ሓጢኣት ተፃዒንዎ። ሓቂ ክትፈልጥዋ፣ ሓቂ ሓራ ከተውፅኣኩም እያ። ሓቂ ሒዙ ኣብ መስቀል ናትና ሳብስቲቱት ኮይኑ ኣብ መስቀል ተሰቒሉ ማለት እዩ። ኣምላኽ ይመስገን። ስለዚ እታ ምሕረት ምስ ሓቂ ተሰዓዒመን እንደገና ጽድቅን ጽድቂ ናይ እግዚኣብሔር ቅድስና፣ ናይ እግዚኣብሔር ፍትሒ፣ ናይ እግዚኣብሔር ሆሊነስ ዘርእየና ማለት እዩ። ብናይ እግዚኣብሔር መለክዒ፣ ብናይ እግዚኣብሔር ጽድቂ መለክዒ ማንም ሰብ ኣይሓልፍን እዩ። ግና ኣምላኽ ይመስገን፣ ኣምላኽ ምስ ሰብ እንታይ ክገብር ደልዩ? ስኒት ክገብር ደልዩ ማለት እዩ። ኣምላኽ ይመስገን። ስለዚ ንርእሱ ምእንቲ ክዓርቀና ኣገልግሎት ዕርቂ መጀመርያ ንሱ ኣገልጊሉና። ኣሜን። ኣገልግሎት ዕርቂ ሂቡና። እንደገና ከዓ ኣባና ቃል ዕርቂ ኣንቢሩ። ስለዚ ኣምላኽ ይመስገን። ሓቂ ካብ ምድሪ ክትበቁል፣ ኣሜን፣ ጽድቂ እውን ካብ ሰማይ ክትጥምት እያ። ኣብ ምድሪ ሓደ ሓቂ ዝሓዘ ማለት እዩ። ሓቂ ዝሓዘ ሓደ ምስ ሰማይ ስምረት ዘለዎ፣ ምስ ሰማይ ሰላም ዘለዎ። ምክንያቱ ጎይታና የሱስ ክርስቶስ ምስ ተወልደ፣ ክብሪ ንኣምላኽ ኣብ ኣርያም፣ ሰላም ከዓ ኣብ ምድሪ ምስቶም ስምረት ኣምላኽ ዘለዎም ሰባት ተባሂሉ። ኣምላኽ ይመስገን። ኣሜን። ምክንያቱ ናይ እግዚኣብሔር ስምረት ኣይነበረን ምስ ሰብ። ሕጂ ግን ንኣምላኽ ዘስምር ብኡ ዝሰመርኩ ፍቁር ወደይ ዝበሃለሉ ሓደ ወዲ መፂኡ፣ እግዚኣብሔር ይመስገን። ስለዚ ነዚ እዚ ጥራይ እዩ እንታይ ሓቂ ሒዙ ኣብ ቅድሚ እቲ ጽድቂ ናይ ኣምላኽ ደው ክብል ዝኽእል። ሶ እዚኣተን ኣብ ምንታይ እየን ተራኺበን? ኣብ መስቀል እየን ተራኺበን። ኣሜን። ሶ ክርስትና እንታይ እዩ እንድሕር ደኣ ኢልና፣ ነቲ ንሓድሕዱ ዘይቃዶ ዝመስል ናይ እግዚኣብሔር ባህርያት እንታይ ዝገበረ እዩ? ንሓድሕዱ ዘተዓረቐ እዩ። ኣሜን። ጽድቅን ምሕረትን ተዓሪቐን ኣብ መስቀል። ኣሜን። ሰላምን ሓቅን ተሰዓዒመን። ክብሪ ንኣምላኽ ይኹን። ስለዚ እቲ ስኒት እዩ ዘርእየና፣ እቲ ስምምዕ እዩ ዘርእየና፣ እቲ ሰላም እዩ ዘርእየና ማለት እዩ። ኣምላኽ ይመስገን። ስለዚ እዚ ኣብ መስቀል ክኸውን ከሎ ንሪኦም። ነዞም ክልቲኦም፣ ነዞም ፊት ንፊት ንሓድሕዶም ዝጣረሱ ዝመስሉ፣ ንሓድሕዶም ዝጋጨው ዝመስሉ፣ ፊት ንፊት ዝጋጨው ዝመስሉ ናይ እግዚኣብሔር ባህርያት መስቀል ዓሪቕዎም። ኣሜን። ስለዚ ሎሚ እቲ ምስ ኣምላኽ ዘሎና ርክብ ተፈዊሱ ይብለና ኣሎ። ኣሜን። እንታይ ረኺብና ይብል ኣሎ እቲ ቃል? ዕርቂ ዝረኸብና ይብለና ኣሎ። ስለዚ እቲ ቀዋሚ ዕርቂ እንድሕር ዘይሃለወ ኮይኑ፣ ምስ ኣምላኽ ዕርቂ እንድሕር ደኣ ዘይተዓረየ፣ ንጎናዊ ዝኾነ ዕርቂ ክህልወካ ኣይክእልን እዩ። ንኸምኡ ዓይነት ነገር ክትሰርሕ ኣይትኽእልን ኢኻ። ስለዚ እቲ ቀዋሚ ዕርቂ ነየናይ የምጽኦ ማለት እዩ? ነቲ ጎናዊ ዕርቂ የምጽኦ። እቲ ቨርቲካል፣ እቲ ምስ ኣምላኽ ዘሎካ ዕርቂ፣ ነቲ ጥራይ ጎናዊ ዕርቂ ጥራይ እኮ ዘይኮነስ፣ ኣብ ርእስኻ ጠመተ፣ ኣብ ርእስኻ ዘሎካ ኣረኣእያ እንታይ ክኸውን ይገብሮ? ዝተፈወሰ ይገብሮ ማለት እዩ። ኣምላኽ ይመስገን። ዳትስ ዋይ ከዓ እምበኣርኪ ብእምነት ካብ ጸደቕና ምስ ኣምላኽ ብክርስቶስ የሱስ እንታይ ኣሎና? ሰላም ኣሎና ዝብል ማለት እዩ። ኣሜን። ሰላም ሃልዩካ without any sense of guilt፣ ብዘይ ዝኾነ ይኹን ናይ ሕርኽ ዝብል ሕልና፣ ብዘይ ናይ በደል ስምዒት ጥንቅልዕት ክትገብር ክትድቅስ ዝገብረካ የናይ እዩ? እቲ ምስ ሰማይ ዘሎካ ዕርቂ እዩ። ክብሪ ንኣምላኽ ይኹን። ስለዚ ነቲ ዕርቂ እውን እንታይ ይገብሮ? ጽቡቕ ገይሩ ይፍውሶ እዩ። እቲ እንዳጎየ ዝመጸ ጎበዝ ንዝክሮ ኢና፣ መጽሓፍ ቅዱስ ኣይኮነ፣ እንዳጎየ መጺኡ እንታይ ክገብር ክጸድቕ ኢሉ ሓቲትዎ ንጎይታና የሱስ ክርስቶስ። ጎይታና የሱስ ክርስቶስ ከዓ እዝን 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 ኢልዎ። ፈልጦ ኢና እቲ ታሪኽ ማለት፣ ኩሉ ትእዛዛት ክሕሉ ከም ዝኻል ነታ ሒዘ ይሕልዎ ነይረ ኢልዎ። በል ኪድ ሓደ ነገር ግበር፣ ንብረትካ ሸጥካ ድኻታት ሃብ፣ ሽዑ ሰዓበኒ ኢልዎ። ሃብታም ስለ ዝነበረስ ኣዝዩ ተኸፍአ ይብለና። ሕጂ ጎይታና የሱስ ክርስቶስ ኩሉ ክስዕቦ ዘለዎስ ድኻ እዩ ክኸውን ዘለዎ ኣይኮነን ዝነግረና እቲ ታሪኽ። ጎይታና የሱስ ክርስቶስ ሓደ እቲ ጽቡቕ ነገር ተሓተኒ፣ ጽቡቕስ ሓደ ነገር እዩ። ንወዲ የሱስ ክርስቶስ ክትፈልጥ ኢሉና ኣሎ ኣይኮነን? በቲ ኣቦ ዝለኣኾ ክትኣምን እዩ ጽቡቕ ነገር ኢልና ኣሎ። ግን ሰብ እንድሕር ደኣ ብግብሪ ዝፍትን ኮይኑ ግን ግበሮ እዩ ዝብል ማለት እዩ። ገይረዮ ስለ ዝበለ እዩ። ኦኬ፣ ጌርካዮ፣ ሓንቲ ፈተና ኢልዎ። ንብረትካ፣ ምክንያቱ ሓንቲ ካብተን ትእዛዝ ንብጻይካ ኣፍቅርያ ትብል ኣይኮነን? ሸሃብ ምስ እግዚኣብሔር ኣምላኽ ካብ ልብኻ ምሰልብ፣ ድሕሪኡ ኸዓ ንብጻይካ ኢሎ። ድሕሪኡ ኣዝዩ ተኸፍአ ይብለና። ፌል ከም ዝገበረ እንዳጎየ መጺኡ፣ እንዳተሃንደደ መጺኡ፣ ምንም ነገር ከይረኸበ እንዳተሃንደደ ከይዱ ማለት እዩ። ምክንያቱ ምስ ኣምላኽ ዕርቂ ስለ ዘይረኸበ። ስለዚ ዕርቂ እዩ እቲ መሰረታዊ፣ እቲ ምስ ሰማይ ዘለካ ዕርቂ እዩ ነቲ ምድራዊ ዕርቂ ሶሉሽን ደምጽእ ማለት እዩ። እዚ ንምንታይ እዩ ኣምላኽ ነቲ ዕርቂ ኣበጊስዎ? ንምንታይ እዩ ንሰብ ዘይተጸበየ? ሰብ ተረባሒ ናይቲ ዕርቂ ሰብ ክነሱስ ግን እግዚኣብሔር ንሰብ ኣይተጸበየን። እግዚኣብሔር ባዕሉ እንታይ ገይርዎ? ኢኒሼት ገይርዎ፣ ስጉምቲ ወሲዱ ማለት ኢኒሼሽን ወሲዱ። ኣምላኽ መስገን። ስለዚ ኩሉ ግዜ ኣብ ዕርቂ ኢኒሼሽን ይድለይ ማለት እዩ። እቲ እተበደለ ኩሉ ግዜ ዝበደለ ኣይርድኦን እዩ፣ ሓደ ሓደ ግዜ ኣይኮነን ድዩ? ስለዚ ናይ ብሓቂ ጽቡቕ ሪሌሽን ድሕር ደኣ ደልዩ እቲ እተበደለ እዩ እንታይ ዝገብር ማለት እዩ? ነቲ ዓቕሚ ዘይብሉ፣ ነቲ ዓቕሚ ዝተሰኣኖ እሞ ኸዓ ክርድኦ ዘይከኣለ ዝበደሎ ንዕኡ ናብ ሰንሱ ክመልሶ ኣለዎ። ናብቲ ናቱ ምስትውዓል ምርዳእ ከምጽኦ ዘለዎ መን እዩ? እግዚኣብሔር እዩ። ስለዚ ኣምላኽ መስገን ሰብ ናብ ዕርቂ ክመልስ ዝኽእል ዓቕሚ ኣይነበሮን። ስለዚ እግዚኣብሔር ኢኒሼት ዝበዳል ዝኾነ እቲ ተበደለ እግዚኣብሔር ኢኒሼት ክገብሎ ከሎ ንርኢ ማለት እዩ። እንደገና ሰብ ማዕረ ክንደይ ኣርሒቑ ከም ዝኸደ ኣይፈልጥን እዩ። ማዕረ ክንደይ ኣርሒቑ ከይዱ ኣይፈልጥን እዩ። ኣዳም ሓደ ነገር እዩ ዝፈልጥ ማለት እዩ። ጥራይ ምዃኑ ይፈልጥ እምበር ማዕረ ክንደይ እዛ ጥራይ ምዃኑ ዋጋ ተኽፍሎ ምንም ኣይፈለጥን ማለት እዩ። ብዙሕ ግዜ ናይ ሓጢኣት ባህሪ እንታይ እዩ? ካብቲ ክትከዶ ዘይደለኻዮ ወጻኢ ብዙሕ ርሑቕ ይወስደካ። ኣብኡ ክትጸንሖ ዘይደለኻ እዋን ኣብዝዩ ክትምለሰሉ ክሳብ ዘይትኽእል ንብዙሕ እዋን የጽንሓካ ማለት እዩ። ብዙሕ ዋጋ ክትከፍሎ ዘይትደሊ ዋጋ የኽፍለካ። ዘይገመትካዮ ዘይተመንካዮ ዋጋኡ ትኸፍል። ጅምሮ ከለኻ ምናልባት ኢስ ቴምፕቴሽን፣ ምናልባት ኢስ ኣምቢሽን፣ ምናልባት እውን ገለገለ ኪሪዮሲቲ ማለት እዩ። ተሃንጢኻ ተቢልካ ትጅምሮ ግን ክትወፀሉ ዘይትኽእል ኣብኡ ሒዝካ ይጸንሕ፣ ብዙሕ ዋጋ የኽፍለካ ማለት እዩ። ካብኡ ሓሊፉ እውን ስምብራቱ ዘይሃስስ፣ ስምብራቱ ዘይጠፍእ በሰላታት ኣብ ህይወትካ ይገድፈልካ። ክሳብ ክንድዚ እዩ ሓጢኣት ማለት ክፉእ። ሰብ ማዕረ ክንደይ ኣርሒቑ ኣይተረድኦን። ሓደ ሓደ ግዜ ናብ ቤት እግዚኣብሔር ምምጻእ ማለት በቃ ጀስት ናይ ጠባይ ምትዕርራይ ዝመስለና ኣለና፣ ሞዲፊኬሽን ኣይኮነን። ኢትስ ቶታል ትራንስፎርሜሽን፣ ምሉእ ዝኾነ ምልዋጥ፣ እንደገና ሪጀነሬት ምዃን እዩ ዘድልዮ ማለት እዩ። ኣምላኽ ይመስገን። ኖ ኖ፣ ደይ ቁርቤ ውፅእ ኢለን ኣነ እኳ ብንእስነተይ፣ ካብ ንእስነተይ ኣትሒዘ ከምዚ እየ ነይረ ገለ ብለካ፣ መዓሽካ ተለዊጥካ ትብሎም ከለኻ ሰባት። ሪል ትራንስፎርሜሽን ዝረኸበ ሰብ ግን ይፈልጣ እዩ። ኣምላኽ ይመስገን። እግዚኣብሔር ብኸምዚ መንገዲ ተራኺብኒ፣ ተጓኒፍኒ፣ ብድሕሪ ህይወተይ ተለዊጣ ተሪፋ ብለካ ማለት እዩ። ኣሜን። ሎማዓንቲ ናይ እግዚኣብሔር ምጉናፍ ክኾነልኩም እዩ። ኣሜን ኣሜን። ዶ ክሰምዕ? ናይ እግዚኣብሔር ፈውሲ ኣብ ህይወትኩም ክኸውን እዩ። እግዚኣብሔር ክራኸበኩም እዩ። ትዝክርዋ መዓልቲ ክትከውን እያ። ስለዚ ሰብ ተደናገረ፣ ጠመተ ኣምላኽ ከዓ ነይርዎ። ካልእ ከዓኒ ባዕሉ ናብ ኣምላኽ ክቐርብ ኣይኽእልን እዩ ሰብ። ምክንያቱ ሰብ ጽቡቕ ኢሜጅ ናይ ኣምላኽ ኣይነበሮን። ይዝክሮ እየ፣ ቆልዓ ከለኹ ብዙሕ ግዜ ቤተክርስትያን ክንሓልፍ ከለና፣ ቤተክርስትያን ክሳብ ትበጽሕ ማለት ብዙሕ ግዜ በቃ እናዘዝካ ከምዚ ኣብኣ ኮይኑ ድኹርኩመካ ኮይኑ ስለ ዝስምዓካ፣ ኣብኣ ኮይኑ ዝቐስፈካ ስለ ዝስምዓካ፣ ብብዙሕ ነስሓ ኢና ንቐርባ ነርና ማለት እዩ። እንታይ ፍሉይ ኣበሳ፣ እንታይ ፍሉይ ሓጢኣት ስለ ዝገበርካ ተልኩምኒ፣ ኖ፣ ኦርዲናሪ ኖርማል ሞራሊስት ሰብ ኮይነ ማለት እዩ። ስለዚ ሰብ ነቲ ናይ እግዚኣብሔር ጠመተ እንታይ ዝተጋገየ ጠመተ እዩ ነይርዎ። ወዲ የሱስ ክርስቶስ መጺኡ ግን ትኽክል ዝኾነ ስእሊ ናይ ኣቦ ሂብና። ኣምላኽ ይመስገን፣ ፍቅር ኣቦ ከም ዘሎና። ኣሜን። ስለዚ ዝተደናገረ ጠመተ ኣምላኽ ስለ ዝነበሮ ባዕሉ ክቐርብ ኣይክእልን እዩ። ዳትስ ዋይ እግዚኣብሔር ነቲ ዕርቂ ኢኒሼት ገይርዎ። ኣዳም ንርእሱ ድሕሪ ሓጢኣት ሲ፣ ሓጢኣት ብምሕጓሩ እንታይ ኣይገበረን? ናብ እግዚኣብሔር ኣይቀረበን። ኣምላኽ ግን ፍታሕ ኣምጺሉ። ዓመት ጸኒሑ ኣዳም ሓጢኣት ድሕሪ ክስታይ ክንደይ ዓመት እዩ? ኣብ ክንደይ ሞይቱ ኣዳም? ኣይትፈልጦ እንዲኹም? 900 ገለ ኮነ። ዋው፣ ለካ ዝቃጾ ኣምላኽ እዩ። ገለ ክትብል ከለኻ ኣይኮነን፣ ሰይፊ ዝመዝዝ ኣይኮነን። እግዚኣብሔር ይመስገን፣ ሓንቲ ዝደሊ ኣምላኽ እዩ። ኣሜን። ሰባት ግን ዝተደነገረ ስእሊ ናይ ኣምላኽ ስለ ዝነበሩ ነዚ ዕርቂ እዚ ኣይደለዮም። ዕርቂ ውፅኢት ምእዛዝ እምነት እዩ። እምነት ከዓ ሓቂ ትደሊ፣ ግራውንድ ኣለዋ፣ መሰረት ኣለዋ። ስለዚ ኣምላኽ መስገን ዳስዋ እዩ ሕጂ ኣባና ቃል ዕርቂ ኣንበረ ዝብለና ዘሎ። ነዚ ቃል ዕርቂ ክንነግሮ የድልየና እዩ። ምኽንያቱ ሰብ ከይኣመነ ናብ ክዕረቕ ስለ ዘድሊ፣ እምነት ከዓ መሰረት ኣለዋ። እንደገና መተካእታዊ መቕጻዕቲ ምብጃው ይሓትት እዩ። እቲ ቁጽሪ 21 ሓደ ወዱ ኣብ ክንዳና እንታይ ገበሮ? ሓጢኣት ገበሮ ኢሉ ኣሎ። መን? ነቲ ሓጢኣት ዘይፈለጠ ወዱ ኢልና ኣሎ። ግና ኸ ሓጢኣት ገበሮ። ገለገላት ኣብ መስቀል ጎይታና ኮይኑ እዩ። እቲ ኔቸር ለዊጡ ዴሞናይዝ ኮይኑ እዩ ዝብል ሓሳብ ትሰምዕ ኢኻ ማለት እዩ። ኣብ ከምዚ ተዛሪብካ ነቲ ናይ እግዚኣብሔር መንነት ትብርዞ ወይ ከላ ወይ ለንግሊ ፈትዩ ማለት እዩ። ኣምላኽ መስገን ነቲ ናይ ሰባት ሓጢኣት እዩ ኣብዞርብ ገይርዎ። ምኽንያቱ ናብ ላዕሊ ልዕል ምስ በልኩሉ ናባይ ተሃጉረ ክስሕቦ እየ ኢሉ ኣምላኽ መስገን። ስለዚ ኣብ መስቀል ከመይ ዝበለ ኣማውታ ክመውት ከም ዘለዎ እዩ ከርኢ እዩ ከምኡ ዝበለ ኢልና ኣሎ ዮሃንስ ምዕራፍ 12 ክዛረብ ከሎ። ስለዚ ሓጢኣትና ኩሉ ተሸኪሙ እዩ ኣብ ክንዲ ሓጢኣት ኮይኑ እምበር መንነቱ ወይ ሓጢኣት ፈለጠን ሓጢኣት ብኣእምሩ ሽሉኽ ኢሉ ኣይፈልጥን እዩ። ምንም ዕግርግር ዘብሎ ክሰምዖ ዕግርግር ዘብሎ ሓጢኣት ግን እንታይ ገይሩ ተሸኪሙልና ኣብ ክንዳና ሞይቱ። ኣሜን። ስለዚ እቲ ዝዓበየ ልውውጥ ወይ ከላይ እቲ ዝዓበየ ኤክስቸንጅ ኣብዚ እዩ ተገይሩ ማለት እዩ። ኣሜን። ስለዚ ዓሪቑና ጥራይ ዘይኮነ ግን ዓሪቑና። ኣሜን። ሃሌሉያ። እስኪ ክብሪ ምፁን ኣምላኽ። ሃሌሉያ። ነዚ ዓረቐና ኣምላኽ፣ ነዚ ምሳና ሰላም ዝገበረ ኣምላኽ ክብሪ ይኹኖ። ኣሜን። ኣብኡ ግና ደው ኣይበለን። ዓሪቑና ጥራይ ዘይኮነሲ ኣገልግሎት ዕርቂ እውን ሂቡና፣ ቃል ዕርቂ እውን ኣባና ኣንቢሩ። ኣሜን። ሃሌሉያ። ኣብታ ሮሜ ምዕራፍ 5 እምበኣርሲ ሕጂ ብእምነት ካብ ጸደቕና ምስ ኣምላኽ ሰላም ኣሎና ኢሉ። ኣሜን። ሰላም ኣሎና ዝብሎ ዘሎ ምስ ኣምላኽሲ በቃ፣ ኣምላኽ ክንሓስብ ከለናስ ልብና ደስ ዝብሎ፣ ኣምላኽ ክንሓስብ ከለና ፍቕሩን ምሕረቱን ለውሃቱን እንዝክር ሰባት፣ ኣምላኽ ክንዝክር ከለናሲ፣ we have a friend in God ንብል፣ ብኣምላኽ፣ ካብ ኣምላኽ ዝኾነ ዓርኪ ኣሎና፣ ኣምላኽ ዝኾነ ወገን ኣሎና ንብል ሰባት ገይሩና። ክብርና ኣምላኽ ይኹን። ዳስዋ እዩ ጳውሎስ ክዛረብ ከሎ ኣምላኽ ምሳና ካብ ኮነኸ መን እዩ ዝቃወመና ኢሉ። ክብርና ኣምላኽ ይኹን። ኣሜን። ምስ ኣምላኽ ዕርቂ ዝረኸበ ሰብ፣ ምስ ኣምላኽ ዝወገነ ሰብ፣ ምስ ኣምላኽ ንኣምላኽ ጸጉዑን ዋልቱን ዝገበረ ሰብ ዝቃወም የለን። ዝቃወም ዳ በዝሕ እምበር፣ ይበዝሕ። ግን ኣምላኽ መስገን፣ ኣምላኽ ምሳኻ ተኾይኑ ግን፣ ንሱ ኩሉ ነገር ይሓልፎ፣ ፌስ ይገብሮ፣ ብዓወት ከዓ ትወፅእ ማለት እዩ። ኣሜን። እሱ ጥራይ ኣይኮነን፣ ካብኡ ሕልፍ ኣቢሉ፣ ብኡ ናብዚ ዘለናዮ ጸጋ ከዓ ብኡ ምእታው ዝረኸብና። ስለዚ ኣገልግሎት ዕርቂ ሒዝና ክንከይድ ከለና ሲ ኤክስፒሪየንስ ዝተመኮርናዮ ኣብ ህይወትና ዝተለማመደ ነገር ሒዝና ከይድና ኢና ንሰባት ምስ ኣምላኽ ክንዓርቕ ንኽእል ማለት እዩ። ናብርኦም ንነብር ነርና፣ ግን ኣምላኽ መስገን ሓድሽ ህይወት፣ ናይ ሰላም ህይወት፣ ናይ ዕረፍቲ ህይወት፣ ናይ ጽድቂ ህይወት፣ እንደገና ከዓ ኣብቲ ናይ ጸጋ ምሕደራ ወይ ከላይ ናይ ጸጋ መጋቢነት ኣቲና ስለ ዘለና ኣምላኽ መስገን እቲ ዝዓምናዮ ኢና ንሰባት ሸር ንገብር። ብዛዕባ ሰላም ሲ እግረ መንገዲ ንእሽቶ ክምስክረልኩም። ዓርከይ ነርኒ ሓደ ደይንፈላለ፣ ብዙሕ ግዜ ሓንሳብ ነገልግል፣ ሓንሳብ ኢና ንምስክር። እና ወፂና ክንምስክር ከለና ኩሉ ግዜ ሰላም ኣለካ ዶ ኢሉ ይሓትት ማለት። ሰላም ኣለካ ዶ ክብሎ እንከሎ ኣነ፣ ኣንታ ንምንታይ ኢኻ እዛ ቃል እዚኣ ትጥቀመላ? ኣነ ተዝሓተኒ ከምቲ ዓለማዊ ከለኹ ዓኻ ክፈካ ክእል እየ መለስኩልካ። ግን ጎይታ ምስ መጻኹ እዩ ከም ዘይነበረኒ ሰላም ተረዳኣኒ እንዳበልኩ ብሎ ነይረ። ግን ዝገርመኩም እዚ ኩሉ ግዜ ወፂና ምስኡ ክንምስክር ከለና ሰብ ሰላም ኣለኒ፣ ዋ፣ ሰላም ዳሞ ከመይ፣ ሙሉእ ሰላም ዳሞ ከመይ ኢሉ ሰብ ክህልዎ ይኽእል እዩ ዝብሉና ነይሮም ማለት እዩ። ስለዚ ናብ ኣምላኽ ምስ መጻኻ ግን እግዚኣብሔር ይመስገን ሰላምካ ሙሉእ ይኸውን። ኣሜን። ዕረፍትኻ ሙሉእ ይኸውን። ክብሪ ንኣምላኽ ይኹን። ካብኡ ሓሊፉ እውን ናብ ዝለለ ዘለናዮ ጸጋ ብእምነት ምእታው ዝረኸብና፣ ኣክሰስ፣ we have access ናብቲ ናይ እግዚኣብሔር ግሬስ፣ ናብቲ ናይ እግዚኣብሔር ናይ ጸጋ ዙፋን። ኣሜን። ምሕረት ክንቅበል፣ ግዜ ጸበባና ዝኾነ ረድኤት ከዓ ክንቅበልሲ ብትብዓት እንታይ ንግበር ኢሉ? ብትብዓት ናብ ዙፋን ጸጋ ንቕረብ። ኢማጂን፣ ምሕረት ክንቅበል፣ ምሕረት ክትቅበልሲ ብትብዓት ምቕራብ እያ እዩ። ኢማጂን፣ ምሕረት ክትቅበልሲ ብትብዓት ቅረብ ይብለካ ናይ እግዚኣብሔር ቃል። ሶ ኩሉ ፓራዶክስ ዝመስል፣ ኩሉ ድጋጮ ዝመስል ሳላ መስቀል እንታይ ኮይኑ ተዓሪቑ እዩ። ክብሪ ንኣምላኽ ይኹን። ሓደ መሰረቱ እቲ ምሕረት ዝብል ቃል፣ ኦፍ ኮርስ፣ ምትሕልላፍ፣ በደል ምውጋድ ኢልና ኣለና። ካልኣይ መልክዑ ከዓ ኣሎ ማለት እዩ። ኣምላኽ ይመስገን። ካብ እግዚኣብሔር ዝኾነልካ ጽቡቕ ኩሉ ከዓ ናይ እግዚኣብሔር ምሕረት እዩ፣ ናይ እግዚኣብሔር ለውሃት እዩ። ስለዚ ናብ እግዚኣብሔር ክትቀርብ ከለኻ ምትሕልላፍ ተሎ ንሱ ክውገድ፣ እንደገና ከዓ ካብ እግዚኣብሔር ጽቡቕ ውህበት፣ ሙሉእ ውህበት፣ ለውጢ፣ ካብቲ ለውጢ ወይስ ምላጥ ጽሎት ዘይብሉ ኣቦ ብርሃናት ስለ ዝወርድ፣ ናብ እግዚኣብሔር ቀሪብካ ኢኻ ትረኽቦ እሞ እንታይ ይኩን? ብትብዓት ቅረብ ዝብል ናይ እግዚኣብሔር ናይ ዙፋን ጸጋ ኣሎ። ኣሜን። ናይ ዙፋን ጸጋ፣ ናይ እግዚኣብሔር ጸጋ ሕጂ ናይ ፍርዲ ጸጋ ዙፋን ኣይኮነን፣ ናይ ፍርዲ ዙፋን ኣይኮነን፣ ናይ ጸጋ ዙፋን እዩ። ብእምነት ክንቀርብ ንኽእል ኢና። እቲ ካልኣይ ሓሳብ እንታይ እዩ? ኣክሰስ ኢሉ ዘሎ ኣብቲ ናይ እግዚኣብሔር ዙፋን ምቕራብ ኢልና ኣለና። እቲ ካልኣይ ሓሳብ ኖርማል በቲ ዝነበረ እዋን ዝነበረ ናይ ግሪክ ቃል ክንሪኦ ከለና ሓንቲ መርከብ መጽያ ማለት እዩ ናብ ሓደ ወደብ ጸጊዓ ኣንከራ ሰዲዳ ክትዓርፍ ከላ፣ እታ ሺፕሲ ኣክሰስ ረኺባ ይበሃል ማለት፣ እታ መርከብሲ ኣክሰስ ረኺባ ወይ ከላይ ምእታው ረኺባ ይበሃል ማለት እዩ። ካብቲ ዝነበረ ማዕበል፣ ካብ ዝነበረ ነውፂ ንፋስ ኩሉ እንታይ ኮይና ኣላ ማለት እዩ? ኣክሰስ ናብ ዝተዓርፈሉ፣ ናብ ዝሃድአ፣ ናብ ናይ ደስቲኔሽን ቦታ በፂሓ ኣላ ማለት፣ ናይ መወዳእታ ቦታ በፂሓ ኣላ ማለት እዩ። ኣሜን። እግዚኣብሔር ይመስገን። ናብ ዕረፍቲ ከም ዝበጻሕና ኣሹረንስ ኣሎና ማለት እዩ። ኣምላኽ ይመስገን። ስለዚ እዚ ኣለና ኣፒል ዝገብር ንደቂ ሰባት ኣቕሪብናሎም ሲ እንታይ ክገብር ዝኽእል፣ ንደቂ ሰባት ክረትዕ ዝኽእል፣ ሰባት ክስሕብ ዝኽእል ቃል ዕርቂ ኣባና ተነቢሩ ኣሎ። ስለዚ ቃል ዕርቂ እንታይ እዩ? ናይ መስቀል ምንጋር ማለት እዩ። ኣሜን። ክርስቶስ ንሓጢኣትካ ሞይቱ። ኣሜን። ምምስካር፣ ምምስካር ማለት ምጥባቕ ማለት ኣይኮነን። ኦኬ? ኣብ መንጎና ዋላ ሓደ ሰብ ክምስክር ዘይክእል ሰብ የለን። ምኽንያቱ ምምስካር ዝጠዓምካዮ፣ ዝተለማመድካዮ፣ ዝተሞከርካዮ ነገር ንብጻይካ ምክፋል እዩ። ስለዚ ሰላም ረኺብና እንድሕር ዳ ኢልና፣ ናብቲ ዙፋን ጸጋ ምእታው ዕድል ረኺብና እንድሕር ዳ ኢልና ዝንገር ብዙሕ ነገር ኣሎና። ክብሪ ንኣምላኽ ይኹን። ኣሜን። ክንነግር ኢና። That's the way። እቲ ጽቡቕና እነውፅኣሉ መንገዲ እንታይ እዩ? ብዛዕባ ክርስቶስ የሱስ ክንምስክር ከለና፣ ናይ ዕርቂ ኣገልግሎት ተዋሂብና ኣሎ። ናይ ዕርቂ ኣገልግሎት ክንገብሮ ከለና፣ ኤክሰርሳይዝ ክንገብሮ ከለና እዩ። ስለዚ ምስ ኣምላኽ ተዓረቑ እናበልና እንታይ ንገብረኩም ኣለና? ኣብ ክንዲ ኣምላኽ ኮይንና። ኣምላኽ እቲ ስራሕ ወዲእዎ እዩ። ኣምላኽ ንወዲ የሱስ ክርስቶስ ኣብ መስቀል ሸንኪርዎ እዩ። ሕሱም ዝኾነ ናይ መስቀል ሞት ሞይትልና ማለት እዩ። ኣምላኽ ይመስገን። ስለዚ ሕጂ ንሕና ኣብ ክንዲ ኣምላኽ ልኡኻት፣ ልኡኻት፣ ባይ ዘ ወይ፣ ኣምባሳደርስ እዩ ዝብል። ኣምባሳደርስ እንድሕር ዳ ኢልና፣ ካብ ሮያልቲ፣ ካብ ንግስነት፣ ካብ እቲ ፓላስ ኢኻ ኩሉ ግዜ እንታይ ትኸውን? መልእኽቲ ሒዝካ ትኸይድ ማለት እዩ። ኣምላኽ ይመስገን። ስለዚ ናብቲ ዙፋን ጸጋ ኣምላኽ ምእታው ዝረኸብና ሰባት ስለ ዝኾንና መልእኽቲ ኣሎና። ንሰባት ዝንገር መልእኽቲ ኣሎና። ናይ ሰላም መልእኽቲ ኣሎና። ናይ ዕረፍቲ መልእኽቲ ኣሎና። ኣሜን። ስቕ ክንብል ኣይግባኣናን እዩ። ዘይተዓርቁ ሰባት ከ ኣለዉ። ኣምላኽ ምስ ዓለም ርእሱ ዓሪቕዋ ክነሱ ግን እዚ ዕርቂ እዚ ክንገር ኣለዎ። እዚ ቃል ዕርቂ እዚ ንሰባት ክእወጅ ክኽእል ኣለዎ። ሰባት እቲ ዕርቂ እቲ ከስተማቕሩ ተኾይኖም ማለት እዩ። ኣሜን። ስለዚ ክነግር እየ ብዝብል ኮሚትመንት ሎማዓንቲ ክንውድእ ይደሊ። እዚ ናይ ኣምላኽ ዕርቂ ኣብ ኣፍኩም ተነቢርሉ። ኣሜን። ምስ ኣምላኽ ዝተዓረቕኩም ሰባት ኢኹም። ኣምባሳደር ክርስቶስ እየ ትብልሲ ንመመክሒ ኣይኮነን፣ ከይድካ መልእኽቲ ከተብጽሕ እዩ። ኣሜን። ስለዚ መልእኽትና ነብጽሕ ሰባት ክንከውን ሎማዓንቲ ጻውዒት ከቕርበልኩም እየ። ክብሪ ንኣምላኽ ይኹን። ክንጽሊ ኢና ግዜና።